እንታይ ትመኽሩኒ? ንኽልተ ኣፍቂረ። ሰላም ዓበይትን ንኣሽቱን ብሓበራ። ቀንዲ ስመይን ድሕነተይ ክዕቅቦ ኣለኒ። ስለምንታይ? ኣብዚ ዝስዕብ ዘዕልለኩም ዕላለይ ክትፈልጥዎ ኢኹም። ንሕጂ ግን ወዲ ሃይለ በሉኒ። ወዲ 27 ዓመት ተቐማጢ ሃገረ ጀርመን እየ። ኣብዚ ሃገር ዳርጋ 8 ዓመት ገይረ ኣለኹ። ካብ ሃገረይ 2013 እየ ወጺአ። ኣብዚ ሕጂ ሰዓት ናይ ኣታኽልቲ ምክንኻን ወይ ድማ ጋርድነር ሞያ እየ ዝመሃር ዘለኹ። ንድሕሪ ባይታይ መንነተይ ኣብዚ ይኣኽለና። ናብዚ ነገር ብምንታይ ከም ዝኣተኹ ኣይርደኣንን፣ ግን ብዋዛ ዋዛ ኢለ እየ ኣትየዮ። ሽግረይ ምስ ክልተ ደቂ ኣንስትዮ እዩ። ንሱ ድማ እዘን ሰባት እታ ሓንቲ ኣብ ኣዲስ እታ ሓንቲ ድማ ኣብ ካምፓላ እየን ዝቕመጣ። ንኽልቲኤን ብፌስቡክ እየ ተላልየየን። ኣብ ኤርትራ እታ ሓንቲ ጓል ከብዲ ዓድና ክትኮን ከላ፣ እታ ሓንቲ ድማ ጓል ጎደቦና፣ ዳርጋ ጓል ዓድና እያ። ጠንቀብቀብ ክብል ምስታ ሓንቲ ከለኹ ነታ ሓንቲ እውን ንፍቕሪ ሓቲተያ፣ ሕራይ ኢላትኒ። ሕጂ ግን ካብቲ ባዕለይ ዝኣተኽዎ ዓዘቕቲ ምውጻእ ስኢነ። ስምዒተይ ምስታ ኣብ ኣዲስ ኣበባ ዘላ እዩ ዘሎ። ነታ ናይ ካምፓላ ከይሃሰኹ ክፈላለያ ደልየ፣ ግን እንታይ ዓይነት ሜላ ክጥቀም ከም ዘለኒ ከቢድኒ። ብዛዕባ እታ ናይ ኣዲስ ኣበባ ካብ ቀረብትና ይኹን ስድራ ቤትና ወላ ሓደ ዝፈልጥ የለን። እታ ናይ ካምፓላ ግን ኣነ ከይፈለጥኩ ነቦኣ ኣነ ዓርካ ምዃነይ ነጊራቶ። ኣይጸንሐን ኣቦኣ ድማ ደዊሉ፣ "ስለምንታይ በቲ ወግዒ ዘይትመጽእ? ሕጂ ያላ ሓዳር ግበረላ" ኢሉኒ ከይኣክል ዳርጋ ባዕልኻ ክኣላ እውን ይብለኒ ኣሎ። ናይቲ ምኽኣል ኣይምጸላእኽዎን ዓቕሚ እንተዝህልወኒ ካብ ኣፉ ኣይምተጸበኹን። ግን ኣነ ኣብዚ ሕጂ እዋን ኣብ ትምህርቲ እየ ዘለኹ። እዚ ከይኣክል ሓብተይ ኣብ ሊብያ ስለ ዘላ እውን እተን ዝቖጠብክወን ኩለን ናብኣ ሓዊለየን እየ። ግን እቲ ቀንዲ ጸገም ንሱ ኣይኮነን። ኣነ ሃመይ ቀልበይ ምስታ ናይ ኣዲስ ኣበባ እዩ ዘሎ። ነታ ናይ ካምፓላ ክምርዓዋ ኣይክእልን። ከይጎዳእኹ ክነግራ ዝምድናና መልክዑ ክቕይሮ ደልየ፣ ግን ኣዝዩ ከቢድኒ። እቲ ቀንዲ ከቢድ ዝገብሮ ክብድላ ኣይደለኹን እምበር ኖርማል ብሎክ ኢለ ምዓረፍኩ። ግን ኣነ ምሳኺ ኣለኹ እናበልኩ ዝሓሰኽዋ ከይኣኽላ፣ ሕጂ ድማ ልባ ዝሰብሩ ቃላት ክድርብየላ ኣይደለኹን፣ ወይ ድማ ብዘይ ወላ ሓደ ብሎክ ገይረ ዝያዳ ከጨንቓ ከሳቕያን ኣይደለኹን። ይርድኣኒ እዩ ኩሉ ባዕለይ ዘምጻእኽዎ ሽግር ምዃኑ። ነውራም ዝኾነ ስራሕ ከም ዝገበርኩ እውን ኣይስሕቶን እየ። ዓስቢ ግን ናይ ግብረይ ድማ ኣብዚ ኣውዲቕኒ ከይፈተኹ ናብ ሓፋሽ ምኽሪ ክሓትት ገይሩኒ ኣሎ። ሕጂ ከመይ ገይረ ነዛ ሰብ ከይበደልኩ ክፈላለያ ይኽእል? እዚ ክብለኩም ከለኹ ግን እታ ቆልዓ ብመልክዓን ጠባያን ካብታ ናይ ኣዲስ ኣበባ ተዘይጸቢቓ ኣይትኸፍእን። ግን በቃ ልበይ ምስኣ የለን። ሕጅስ በጃኹም ምኽርኹም ለግሱለይ። ካልእ ተወሳኺ ስድራይ ተመርዖ እናበሉ ሞኽ ምስ ኣበሉኒ ሕራይ ዓርከይ ከላልየኩም እየ ኢለዮም። ስድራይ ከላልዮም ሃንቀው ይብሉ ኣለዉ። ሕጂ ኣነ ከላልዮም ደልየ ዘለኹ ድማ እዛ ናይ ኣዲስ ኣበባ እያ። ነገር ኣብ ስድራ ተበጺሑ ድማ ወረ ቀልጢፉ ክላባዕ ይኽእል እዩ። ከምኡ ስለ ዝኾነ እየ ድማ ቅድሚ እታ ናይ ኣዲስ ኣበባ ምስ ስድራይ ምልላየይ ነታ ናይ ካምፓላ ብሰላም ክፈላለያ ደልየ። ስለዚስ ኣሕዋት ብዘይ ጸርፊ ምኽርኹም ክትህቡኒ ካብ ልቢ እናተመነኹ ደሓን ኩኑ ይብለኩም። ሓውኩም ወዲ ሃይለ ካብ ሃገረ ጀርመን።